ግዜ ንህይወት እነመሓድራ እዩ ዝመስለና። ዋላ እኳ ንግዜናን ዕድላትናን ብዝግባእ ክንጥቀመሉ ኣብ ኣተሓሕዛና ዝምርኮስ እንተኾነ፣ ህይወት ግን ናታ ዕጫ እውን ኣለዋ። ንገለ ሃንደበት ካብ መዓሙቕ ናብ ጠርዚ ተደይቦ፣ ንገለ ድማ ሃንደበት ካብ ጫፍ እምባ ኣንከራርያ ንታሕቲ ተውርዶ። እቲ ጽቡቕ ነገራ ግን ተስፋ እንተዘይቆሪጽካ፣ ካብ መዓሙቕ ናብ እምባ ክትድይብ ትፈቕደልካ ጥራይ ዘይኮነ፣ ንኸተንሳፍፍ እውን ዕድል ትበካ ምዃና እዩ። ከምኡ እያ ህይወት። ቅጭነይ ቅጭን ከም ሑጻ ባሕሪ ትኹነለይ። ኣፍሪካዊት ጸላም ሕብሪ ንዕንዕኒ። ከምቲ ትማል ንጋሻ